ሻሎም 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 ናይ እግዚአብሔር ቤተሰብ ሰላምን ጸጋን ናይ ክርስቶስ ምስኩልኩም ከመይ ሓዲርኩም ክብርን እግዚአብሔር አምላኽ ይኹን አና ሓውኩም ሰላሕ አዲኔ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተክርስቲያን ካብ ሲአርጂ ማለት እዩ ክብርና አምላኽ ይኹን ሎሚ ድማ ነዚ መዓልቲ ዝኸውን ቃል ክንካፈሊና ሎሚ ንካፈሎ ቃል በጣም ኢምፖርታንት ዝኾነ ኸንተ ሁሉ ጊዜ አገዳስ ዝኾነ ቃል ንካፈሎ ሎሚን ኮም አገዳስ ዝኾነ ነዚ መዓልቲ ዝኸውን ናይ ህይወት ቃል ክንርኢና ሎሚ ስለ ሕማቅ ዕርክነት ዝብል ቃሊና ክንካፈል ሕማቅ ዕርክነት ኣብ ህይወትና ክሳዕ ክንደይ ከቢድ ጽልዋ ከም ዘለዎ ክንርኢና ጽቡቕ ዕርክነት እውን ኣብ ህይወትና ክሳዕ ክንደይ ጽቡቕ ጽልዋ ከም ዘለዎ ክንርኢና ስለዚ ሎሚ ስለ ዕርክነት ወይ ስለ ምሕዝነት حبيرنا هنكافلينا كبرني እግዚአብሔር አምላኽ ይኹን መጽሐፍ ቅዱስ ኣብ ቀዳማይ ቆሮንቶስ 15 ጥቅስ 33 አይትታለሉ ሕማቅ ዕርክነት ንጽቡቕ ልማድ የጥፎ ይሉ ማይ ጋድ ዝገርም አይትታለሉ ይሉ ሕማቅ ዕርክነት ንጽቡቕ ልማድ የጥፎ ይሉ ريخو محوات عركنات نورمال ነገር ይመስለና محزنات نورمال ነገር ይመስለና عركنات ወይ محزنات ማለት ኣብ ህይወትና ሞር ከቀርቡና ዕድልን አፍደገን ዘኸፈትናሎም ሰባት ማለት እዩ ሓደ ሰብ ዓርከ ይኽትብሎ እንድሕር ኮንካ ኣብ ህይወትካ ኣብ ላይፍካ ኣብ ኩሉ ነገር ሞር ንኸቀርብ ሞር ንኸኣቱ ስለኻ ሞር ንኽፈልጥ ዕድልን አፍደገን ከፊትካሉ ለኻ ማለት እዩ ኣብ ጊዜኻ ሞር ጊዜ ንኽወስድ ኣብ ከባቢኻ በብዝሕ ንኽርከብ ዕድል ሂብካ ያለኻ ማለት እዩ ስለዚ ኣብ ከባቢኻ ጊዜ ትቦ ዓርክኻ ወይ መሓዛኺ መን ምዃና ብትኽክል ዘይትፈልጥ እንድሕር ኮንኪ ብትኽክለኛ መንገዱን ምሕዝነት ወይ ዕርክነት ዘይንጅምር እንድሕር ኮይና ንጉዕዞና ኣብ ሓደጋ ከነእትዎ ንኽእሊና ምኽንያቱ መጽሐፍ ቅዱስ ስለ ዕርክነት ክዛረብ ከሎ ኣይትታለሉ ኢሉ ሕማቅ ዕርክነት ንጽቡቕ ልምዲ የጥፎ ኢሉ ብኻልእ ኣዘራርባ ምሕዝነት ክጅምሬን ምዘይግበአከ ምሕዝነት ትጅምር እንድሕር ኮንኪ ዕርክነት ምስ ክጅምረሎም ደይግበአካ ሰባት ዕርክነት ትጅምር እንተደኣ ኮንካ ኣከባቢኻ ንነዊሕ ክጸንሑ ምዘይግበኦም ሰባት ኣከባቢኻ ንነዊሕ ተጽንሖም እንተደኣ ኮንካ ኣለኒ ትብሎ ጽቡቕ ነገርካ ክስእኖ تخيليها ألن تبلو تبق باريخا كسونو تخيليها ألن تبليو تبق كاركتر كي كسنيو تخيليخي مخنياتو زي تبق عركنت نزلك تبق نجر زود الحيل اللو ماي جيسس لومي سيريس زخونا ديب زخونا نجار يخزارب بمستوى على سمع نحوات بمستوى على سمعني أتي أبانا زلو نجار زمت إنز خيدني بفلاي أبهريات اندحر متيهم زندق نجاري زفرس نجاري سلازي كابتا حدا أبهرينا عبترا زلوهم أكبابينا زلو سباتهم أكبابينا زلو سباتهم مخنياتو محازوتكي ويدما أعرختخا أكبابيخا كسع زلو ويكاب كتكافليخا ويكاباخا ككافوليهم أب هيوت كنستوعلو زلنا نجر هيوت بناي تخافلو ويدما بناي تسلوا سرعة التخيد مريحنت زلوا نا هيوت مريحنت بناي تخافلو ويدما بناي تسلوا حيدت زلو قعزير بغالا الزراربا انت ايدول دولوخو اب هيوت تصلوا مفتار اللويو هيوت اوشت تصلوا مفتار يتخيد اب هيوت تصلوا مفتار اللويو تصلوا دما بتوم اكبابيخا جيزين عدلن زرخبو سبات ايو زفتر سلازي اكبابيخا زلو سبات وي بقاخا تصلوا تفتيرولهم ناب حدا نايلو تصفرا خاطولهم وي نسخا بقوم تصلوا تفتيرولكا زيد حنا كايدا تدالهم كوينو ناب زيد حنا كايدا متاو كادي ترفيو كلتا عينت صلوا افاطاطر الله كابتا حدا سلا عركنت بتاعم طنقاق يدلي يزبلكم زلخو نمنتاي تدايلكمني اب عركنت مكفال الله اب عركنت ويا محزنت مكفال الله ببزحي مساخا زقربو سبات اب ماكل كلتيهم مكفال الله كباخا نابኦም كباخا نابኦም نباخا كابኦም نباخا زمت تخافلو ነገር الله مخنياتو حيزوم زموصو اتموسفير الله حيزوم زموصو فلطت الله حيزوم زموصو ባህር الله حيزوم زموصو አዘራረባ ስታይል الله ብዙሕ ነገር الله ስለዚህ اب عركنت መጀመርታ مكفال الله
ኢየሱስ ክርስቶስ ንዘለዓለም ጎይታ እዩ ካብታ ሓደ ስለ ዕርክነት ንጠንቀቕ ንበሃል ኣብ ዕርክነት ምክፋል ስለ ዘሎ እዩ ስለዚ ካብ መን እንታይ ትካፈል ክትፈልጥ ኣለካ እንተ ደኣ ኣከባቢኻ ዘለዉ ሰባት ምስኦም ብዝኸድካዮ መጠን ካብ ዕላማኻ ትወፅእ ትኾንካ ምስኦም ብዝኸድካዮ መጠን ክትኮኖ ትደሊ ነገር ንምዃን ዓቕሚ ትስእን እንድሕር ኮንካ believe me brother ምስኦም ብዙሕ ግዜ ሙሳድ ኣድልየካን እዩ ጽላዮም ኣይኮንኩን ዝብል ዘለኹ ረሓቕዎም ከምዚ ከምኡ ይኮንኩን ዝብል ዘለኹ ነገር ግን ምስቶም ኣከባቢኹም ዘለዉ ሰባት እንተ ደኣ ጽቡቕ ጽልዋ ዘይፈጥሩልኩም ኮይኖም ናይ ፍቕሪ ነገር ኣብ ልብኹም ሒዝኩም ዲስታንስ ምስኦም ክትገብሩ ኣለኩም ምኽንያቱ ኣብ ናይ ጉዕዞ ህይወትኩም ዘፍጥንኹም እምበር ዘጉድልኩም ዕድልን ስፍራን ኣይትሃብዎም ኢየሱስ ክርስቶስ ንዘለዓለም ጎይታ እዩ እዚ ኩሉ ዝነግረኩም ዘለኹ ኣብ ፍቕሪ ኮይንና ክንገብሮ ንኽእል ነገራት እዩ ኣብነት ኣነ እንተ ደኣ ሓደ ሰብ ምሳይ ብምኻዱ መመሊሱ ነታ ኣባይ ዘሎ ናይ እግዚኣብሔር ነገር ስንዕቆ ተደኣ ኮይኑ ምሳይ እንዳኸዶ ከሎ ካብቲ ኣነ ክኸዶ ዝደሊ ጎደና ክጎተኒ ጥራሕ ዝደሊ እንድሕር ኮይኑ ኣነ ክጎቶ ደልየ ምኩታቱ እንድሕር ዝስእን ኮይነ ክልውጦ ደልየ ምልዋጡ ዝስእን እንድሕር ኮይነ the best option ክወስዶ ዘለኒ ናይ ፍቕሪ ስፍራይ ኣብ ልባይ ገይረ ካብኡ ግን ዲስታንስ ምግባር እዩ ምኽንያቱ ጉዕዞ ጀሚረ ስለ ዘለኹ ጉዕዞ ጀሚርና ስለ ዘለና ንጉዕዞና ዝምችእ ጎደና ክንሕዝካ ግዴታ እዩ ማለት እዩ መጽሓፍ ቅዱስ ከምዚ ይብል ኣብ ምሳሌ ምሳሌ ምዕራፍ 22 ካብ 24 ክሳብ 25 መገዱ ምእንቲ ከይትመሃር እሞ ንነፍስኻ ከይተፈንጥረላ ምስ ኮራይ ሰብ ኣይትመሓዞ ምስ ተቆጣዐ ከዓ ኣይትኺድ ማይ ጂሰስ ሪኹም መገዱ ምእንቲ ከይትመሃሮ በኻልእ ኣዘራርባ እስኻ እንድሕር መገድኻ ዘይምሂርካዮ እሱ መገዱ ከም ዝምህረካ ርግፀኛ ይኹን ንስኻ እንተ ደኣ ጽልዋ ዘይገዲፍካሉ ንሱ ጽልዋ ከም ዝገድፈልካ ርግፀኛ ይኹን ስለዚ ምስ ተቆጣዐን ምስ ኮራይን ሰብ ብዙሕ ግዜ ትውሰድ ዋይ ተተባሃለ መንገዱ ከይትመሃሮ ቁጣዕ ከይትላመድ ሕርቃን ከይትላመድ ዘየድል ጎደና ከይትላመድ ንነብስኻ ባዕልኻ ኣብ መፈንጠራ ከይተእትዋ ሓደ ነገር ክነግረኩም ገለገለ ሰባት ኣብ ህይወትኩም ለውጥ ደንጊኩም ዘሎ ኣከባቢኹም ክህሉ ዘይግብኦም ሰባት ምሳኹም ስለ ዘለዎ እዮም ብትብዓት ዝነግረኩም ዘለኹ ገለገለ ሰባት ክትኮንዎ ዝግብአኩም ቀደም ክትኮንዎ ዝግብአኩም ክሳብ ሕጂ ምዃን ሲኢንኩሞም ዘለኹም መካይትኩም ሮንግ ስለ ዝኾኑ እዮም serious አብርሃም ትክክለኛ ምርአይ ክርኢ ሎጥ ካብኡ ከፍለ ነይሩ ክብርን እግዚአብሔር አምላክ ይሁን ስለዚህ አሕዋት ዕርክነት ሲሪየስ ዝኾነ ጉዳይ እዩ እንተኻ ክትኮን ትደሊ ኣብ ህይወትካ ነቲ ክትኮኖ ዝደሊ ከኹኑኻ ዝኽእሉ ሰባት ኣከባቢኻ ዶ ኣብል ነቲ ክትኮኖ ትደሊ ክሕግዙኻ ዝኽእሉ ሰባት ኣከባቢኻ ዶ ኣብል ንውሽጥኻ ናብቲ ኣምላኽ ዝሃበካ ራእይ ናብኡ ገጹ ንኽናቃቃሕ ሓንቲ ቃል ምሰውፁ ዘናቃቅሑ ኣጆኻ ዝብሉ ሰባት ኣብ ጎንኻ ግበር ተተሓሒዞም ምሳኻ ክጎዩ ዝኽእሉ መሓዙት ግበር ምስኦም ብምኻድካ ትካሳሰበሎም ሰባት ኣብ ጎንኻ ግበር እሶን ካባኻ ንስኻ ካብኦም ክትካሳሰቡለኩም መጽሐፍ ቅዱስ ከምዚ ይብል ኣብ ምሳሌ ክብርን እግዚአብሔር አምላክ ይሁን ምሳሌ 13 ጥቅስ 10 ምስ ጠቢባን ዝመላለስ ጠቢብ ይኸውን ምስ አያሹ ዝመሓዞ ግና ሕሱም ይኸውን ሪኹም ምስ ጠቢባን ዝመሓዞ ጠቢብ ይኸውን ይውስኽ ይዓቢ ይልውጥ ምስ ልውጣት ዝኸይድ ምስ ጽቡቕ ምኽሪ ዘለዎም ዝኸይድ ምስ ጽቡቕ ልብ ዘለዎም ዝኸይድ ምስ አያሹ ዝመሓዞ ግን እሱ ንባዕሉ ተመሊሱ ሕሱም ይኸውን ስለዚ ገለገለ ሰባት ካብ ናይ እግዚአብሔር ፍቃድ ጎድናኹም ህይወትኩም ምእታው ዝኣበኩም ዝርሕቆኩም ዘሎ ከባቢኹም ቸክ ግበርዎ እግዚአብሔር مساخم شالوم